ሰላም ሰላም ቤተሰብ፣ ከመይ ቀኒኹም? ደሓን ዶ ኣለኹም? ሳሚ ቲቪ 77 ኣቲኹም ሳብስክራይብ ምግባር፣ ሕጂ እውን ምድላዋትና እንዳቐጸለ እዩ ዘሎ። ናይ ጎደና ሕቶታት ንቕጽል ኣለና። ተኸታተሉና። ሕጂ ቀጥታ ናብቲ ሕቶን መልስን ክንኣቱ ኢና። ምሳና። ሰላም። ሰላም። ምስ መን ኣለና? ምስ ናፍቆት። ምስ መን? ምስ ናፍቆት። ኦኬ፣ ናፍቆት፣ ዝተፈላለዩ ሕቶታት ክሓተኪ ፍቓደኛ ዲኺ? እሺ። ሰላም። ሰላም። ምስ መን ኣለና? ሸዊት። ሸዊት፣ ክሓተካ ፍቓደኛ ዲኻ? መርሓባ። ሰላም። ሰላም። ምስ መን ኣለና? ምስ ጎብሽ ኣለና። ጎብሽ፣ ዝተፈላለዩ ሕቶታት ክሓተካ ፍቓደኛ ዲኻ? ዋላ ሓንቲ ጸገም የብሉ። ሰላም። ሰላም። ምስ መን ኣለና? ምስ ርግኣት። ምስ መን? ምስ ርግኣት። ርግኣት፣ ዝተፈላለዩ ሕቶታት ክሓተኪ ፍቓደኛ ዲኺ? ኦኬ። ሰላም። ሰላም። ምስ መን ኣለና? ምሳይ። ምሳኻማ ምሳኻ እዩ። ሽምካ መን ዲኻ ትበሃል? ኣብርሃም። ኣብርሽ፣ ክሓተካ ፍቓደኛ ዲኻ? ጸገም የሉ። ሰላም። ሰላም። ምስ መን ኣለና? ምስ ብሬ። ብሬ፣ ክሓተካ ፍቓደኛ ዲኻ? ሽግር የብሉን። ሓደ ፍቓደኛ እየ። ሰላም። ሰላም። ምስ መን ኣለና? ምስ መርሃዊት። መርሃዊት፣ ዝተፈላለዩ ሕቶታት ክሓተኪ ፍቓደኛ ዲኺ? እሺ። ሕራይ፣ እሺ። ባህላዊ መስተ ኩናማ እንታይ ይበሃል? ባህላዊ መስተ ኩናማ ዲኻ ዝብልካ? መሬሳ። ሕራይ፣ ባህላዊ መስተ ኩናማ እንታይ ይበሃል? ባህላዊ መስተ ኩናማ እንታይ ሕቶ እዚ? ጥሕኒ ዶ ይኸውን? ሕራይ፣ ባህላዊ መስተ ናይ ኩናማ እንታይ ይበሃል? ዋ፣ ናይ ኩናማ ደኣ ኩርፎ ድዩ? ሕራይ፣ ባህላዊ መስተ ኩናማ እንታይ ይበሃል? ኣይፈልጦን። ኣይትፈልጥዮን? እሺ። ኣይፈልጦን እየ። ባህላዊ መስተ ኩናማ እንታይ ይበሃል? ባህላዊ መስተ ኩናማ ብርጭቕ። ሕራይ፣ እሺ። ባህላዊ መስተ ኩናማ እስኪ ንገረኒ። ወይ ሜስ ወይ ጠጂ እዮም ዝብልዎ። ኣብ ኩናማ? እወ፣ መስለኒ። ሕራይ፣ ባህላዊ መስተ ኩናማ እንታይ ይበሃል? መጫ። ሕራይ፣ እሺ። ናብ ሒሳብ ቁጽርኺ ብጌጋ ወይ ድማ ናብ ኣካውንትኺ ብጌጋ 20 ሚልዮን እንተዝለኣኸኪ እሞ፣ እቲ ገንዘብ ኣረጋጊጾም መልስልና ተዝብሉኺ እንታይ ምበልክዮም? 20 ሚልዮን እንዲኻ ዘልካ? ዘይሕሰብ፣ ኣይምበልሰሎምን እየ። ኣይትምለስሎምን ኢኺ? ናብ ሒሳብ ቁጽርኻ ወይ ድማ ናብ ኣካውንትኻ ዘይትፈልጦ ገንዘብ 20 ሚልዮን እንተዝኣትወካ እሞ ደዊሎም፣ እቲ ገንዘብሲ ብጌጋ ኢና ሰዲድናዮ መልሰልና እንተዝብሉኻ እንታይ ምበልካ? ናብ ኣካውንት 20 ሚልዮን? ዋእ። ናብ ኣካውንት 20 ሚልዮን ክኣትወኒ? ዋእ፣ ሞስ ተጋጊለ ደኣ ንኽጋገ። መለስካሉ ማለትካ ድዩ? ዋእ፣ እንታይ ክመልስ መልሰሉ? 20 ሚልዮን ዝኣክል። ናብ ሒሳብ ቁጽርኻ ወይ ድማ ናብ ኣካውንትኻ ዘይትፈልጦ ገንዘብ 20 ሚልዮን እንተዝኣትወካ እሞ፣ ድውል ኣቢሎም ንሳቶም ከኣ፣ "እዚ ገንዘብ ኣይናትካን መልሶ፣ ብጌጋ እዩ መጺኡካ" እንተዝብሉኻ፣ እንታይ ምበልካዮም? ኣነ ሓቂ ዘረባ ስራሕ ስራሕ ቢለ ክመልሰሎም ንእሽተን ትርፊ ምስ ረኸብኩ እምበር፣ እዚኣ፣ ማለትሲ ትሰርሐሉ እሞ ሰሪሐ ክመልሰሎም ነይረ። ስለዚ ሽዑ ኣይትምልሰሎምን ኢኻ ማለት እዩ። ሽዓ ደኣ እሞ ማለትሲ መጀመሪ ስራሕ መበሊ እውን ስለ ዝደሊ ኣለኹ ሕዝስ። ናብ ሒሳብ ቁጽርኺ ወይ ድማ ናብ ኣካውንትኺ ዘይትፈልጥዮ ገንዘብ ሓደ 20 ሚልዮን እንተዝኣትወኪ እሞ፣ ካብኡ ደዊሎም እቲ ገንዘብ መልስዮ ብጌጋ እዩ ተላኢኹ እንተዝብሉኺ እንታይ ምበልክዮም? ኣይመልሰን። ኣይትመልስዮን? ኣይመልሰን እየ። ሕራይ፣ ሒሳብ ቁጽርኻ ወይ ድማ ናብ ኣካውንትኻ ብጌጋ 20 ሚልዮን እንተዝኣትወካ እሞ፣ ደዊሎም ብጌጋ ልኢኽናልካ እኒና መልሶ ተዝብሉኻ እንታይ ምመለስካሎም? እዋይ፣ ኣነ እኳ ሓቂ ሓሽ ኩለን ኣይምመለስኩሎም። እምበር ምመለስካሎም? እወ፣ ኩለን ዘድልየኒ ሒዘ ግን እዚኤን እንኩም በልኩም። ክንደይ ምመለስካሎም፣ ክንደይ ምትረፍካ እስከ? በቃ፣ ረብዒ 5 ሚልዮን ክምልሰሎም ነይረ። ዝተረፈ ቅርሺ ግን ንዓኻ? ክናተይ እንዲ ዕድለይ እንዲ፣ ዕድለይ እንዲ። ኣይሰራሕኻሉ ኣይበልካሉ፣ በቃ እቲ ገንዘብ ዝተረፈ ንዓኻ እዩ። ኣይፈልጦን፣ ብሰማይ ጥብ ኢሉኒ፣ እንታይ ደኣ ክገብር? ናብ ሒሳብ ቁጽርኻ ወይ ድማ ናብ ኣካውንትኻ ዘይተፈለጠ ገንዘብ ሓደ 20 ሚልዮን እንተዝኣትወካ እሞ፣ ደዊሎም ብጌጋ ኢና ልኢኽናዮ መልሶ ተዝብሉኻ እንታይ ምበልካዮም? ኣነ ደኣ ክመልሰሎም ነይረ። ዘይናተይ ዘይማተይስ ገንዘብስ ኣየድልን። ብሓቂ ካብ ልቢ? እወ፣ ካብ ልቢ። ናብ ሒሳብ ቁጽርኺ ወይ ድማ ናብ ኣካውንትኺ ዘይትፈልጥዮ ገንዘብ 20 ሚልዮን እንተዝኣትወኪ እሞ፣ ደዊሎም እቲ ገንዘብ ብጌጋ ኢና ሰዲድናዮ መልስዮ ተዝብሉኺ እንታይ ምበልክዮም? ምመለስኩሎም። ብሓቂ ካብ ልቢ? እወ። መለስክሎም? እወ፣ መለስኩሎም። ቆልዓ እንዳሃለኺ ትፈትውዮ ዝነበርኪ ጸወታ እስከ ንገርኒ። ጠለይ ጠለይ። ጠለይ ጠለይ ከ እንታይ ማለት እዩ? ወይ ከዓ ሕብኢ ሕብኢተይ። ሕብኢ ሕብኢት። ቆልዓ እንዳሃለኹ ክዝክር እስኪ፣ ኳሊንኳል ዝበሃል ይጫወት ነይረ። ኳሊንኳል እንታይ ማለት እዩ? ከምዚ ብበትሪ ኢና ንጫወቶ ምስ መሓዙትካ ኮይንካ። ጠላዕ ንጫወት ነይርና። ሕንቂ ሕንቅሊተይ፣ ካልእ ድማ ብዙሕ ጸወታ ካሊንካል ዝበሃል እኒአ። እዚ ንጫወት ነይርና። እዚ ብእምኒ ጌርካ ቁልዋ ጠለይ ጠለይ ዝበሃል ነይሩ ብኣና ማለት እዩ። ካልእ ጠለይ ጠለይ ቁልባ ገለመለ። ጠለይ ጠለይ ይጻወት ነይረ። ጠለይ ጠለይ። እወ፣ ካብኡ ኩዕሾ እውን፣ ካብኡ ቃርሳ። ጥላጥለ እና ማለተይስ ሕብብእ ነገራት ከምኡ እየ ዝሰርሕ፣ እጫወት ነይረ ብቆልዕነተይ። ቆልዓ እንዳሃለኹ ቁልባ፣ ቁልባ። ቁልባ ጥራሕ? ዝላ። ኣደላልዋ ቡና እስኪ ንገርኒ ብቐደም ሰዓብ። ቡና ክዳሎ ከሎ ቀደም ሰዓብ ኣለዎ። ቡና ክዳሎ ከሎ ከመይ ማለት እዩ? ቡናስ ክፈልሕ እንተኾይኑ ብቐደም ሰዓብ እዩ ኣይኮነን? እንድዒ እዛ ሕቶ እዚኣ ኣይፈልጣን እየ። ኣይትፈልጥያን? ሓሰር መሰል! ኣቲ ሓሰር መሰል! ኣደላልዋ ቡና ዝሮ ንደቂ ኣንስትዮ እዩ ዝምልከት እሞ ክሙክር። እሺ፣ መጀመርያ ጀበና፣ ካብኡ ፍንጃል፣ መሽረፈት። መጀመርያ ቡና ይቕሎ። ቀሊኻ ይውቀጥ፣ ወቒጥካ ኸዓ ይፈልሕ። ኣፍሊሕኻ ታብኡ ተውርዶ፣ ኣውሪድካ ትቐድሖ። የጽንሕ እየን ዘብልኦ፣ ክብላ ተለዋስ ኣጽንሕ እየን ዘብልኦ ንእሽተይ። ኣደላልዋስ ቡና መጀመርያ ካብ ቡና ይቐርብ፣ ካብኡ ቡና ይቐሉ፣ ይቆልየ፣ ወቒጠ የፍልሖ። መጀመርያ መሽረፈት ተቕርብ፣ ፈርኔሎ፣ ካብኡ ተን እንዳ ቡና ተቕርበን፣ ካብኡ ትቆልዎ፣ ተቆልዎ እውን የለ እዩ። ካብኡ ንዑ ሽዑ ክጨነካ ግን ሽዑ ትቆሉ። ኣብቲ ቆልዎ፣ ኣብቲ ተጠሓነ፣ ተጣሒኑ ዝቐነየ ተቆልወ ትፍልሕ ማለት እዩ። ኣደላልዋ መጀመርታ ፍንጃል ይቕርብ። ጽኒሕ ኢሉ ናይ መቕለዊ ናይ እንታይ ይበሃል ጀበና፣ ኣብኡ እንዳ ዕጣን ወዘታት ከምዚ እዩ ዝቕጽል። ኣቑሑት ቡና ተቕርብ፣ ቡና ትቐሉ፣ ድሕሪና ትፍልሕ። ሰዓል ንዝሓዞ ሰብ ክንበጽሖ ከለና ወይ ድማ ክሓዊ እንተተመኒናዮ እንታይ ንብሎ? ምሕረት የውርደልካ። ሰዓል ንዝሓዞ ናይ ሰዓል ገዚእና ንወስደሉ። ኣይ፣ እንታይ ኢልናዮ ንኸይድ? ኣብ ገዛስ እንታይ ኢልናዮ ንኸይድ? ፈጣሪ ይምሓርካ። ሕጥሰ ተይሉ ይምሓርካ ገለ ንብሎ። ሰዓል ሒዝዎ፣ ሰዓል ሒዝዎ እንዳሃለወ ሲ ክንጥይቖ ክንበጽሖ እንተኸይድና። ሰዓል ሒዝዎ መቸም ብዙሕ ኣይትበጽሖን፣ ግን ሰዓል ሒዝዎ ዝድቅስ እውን ኣሎ እንድዩ። ሕዚ ሓያል ሰዓል ተኾይና ሕዚ ማለት ተደቅሰካ እያ። ካብኡ ሕሽካ ዶ ገለ ንብሎ። ካብኡ ሽጉርቲ ብላዕ፣ ማይ ሞቐ ስውቆ ገለ ንእዝዘሉ ብናይ ሓበሻ ማለት እዩ። ሰዓል ጤል ይግበረልካ። ሰዓል ጤል ይግበረልካ። እሺ። እዋ፣ ሕሬት የውርደልካ። ጸላኢኻ ተኾይኑ ድማ ይመላእልካ፣ ብኡ ገይሩ ይድፈንካ ትብሎ። እሺ። ስቆስተ ንእሽተይ ክትሕሸካ እያ ማለት እዩ። ክሓዊ ድሕር ተስዒሉ፣ ተስዒሉ፣ ተስዒሉ ድዩ? እወ፣ ዝስዕል ተነይሩስ እንታይ ንብሎ? ሰዓል ጤል ይግበረልካ። ምራን ቀራቕሮ ማለት እንታይ ማለት እዩ? ምራን ቀራቕሮ መሕረስ ድዩ? እንታይ መሕረስ ሰበይቲ? ኣይኮነን። መሕረሲ ናይ እኽሊ ገለ እምበር መስለኒ። ናይ እኽሊ መሕረሲ እንታይ እዩ? ናይ እኽሊ መሕረሲ። ምራን ቀራቕሮ እናተባህለ ዝጽዋዕ እንታይ እዩ? ምራን ቆራቆሮ፣ ምራን ቆራቆሮ ማለት ደኣ ከምዚ ካብ ብዕራይ ይስራሕ። ካብ ብዕራይ ይስራሕ? ከምዚ ካብ ማእሲ ቀዲድካ ምሽ፣ ካብ ማእሲ። ምራን ቆራቆሮ እናተባህለ ዝጽዋዕ እንታይ እዩ? ምራን ቆራቆሮ ደኣ ናይ ብዕራይ ኣብዚ ኣብ ክሳዱ ዘሎ ምራን ቆራቆሮ ይበሃል። እቲ መእሰሪ። ናይ ብዕራይ ኣብ ክሳዱ እንታይ እዩ? ከመይ እዩ? እስኪ ግልጽ ግበሮ። መእሰሪ ነቲ ቆራቆሮስ መእሰሪ እዩ ማለት እዩ። ገመድ ክኾን ይኽእል፣ እንትን ክኾን ይኽእል ማለት እዩ። እዚ ምራን ክኾን ይኽእል ማለት እዩ። ምራን ቀራቕሮ እናተባህለ ዝጽዋዕ መን እዩ? ምራን ቆራቆሮ። ምራ እንቅራቕሮስ መን እዩ? እንታይ እዩ? ንምንታይ ይጠቅም? እንታይ እዩ? ንምንታይ ይጠቅም? ማሕረስ። ምራ እንቅራቕሮ እናተባህለ ዝፍለጥ መን እዩ? ምራ እንቆራቑሮ። ቀጢን። ቀጢን። ምራ እንቆራቑሮ ባዕሉ መን እዩ እምባ? ማሕለኻ። እዚኣ ማሕለኻ ኣላ። ማሕለኻ እንታይ እዩ? ማሕለኻ ኣላ፣ እዛ ላሕሚ መእሰሪት ዘላ፣ ክትሓልብ ዳሃለኻ ማሕለኻ ዝበሃል፣ ተሓልካ እስኪ ድገማ። ምራ እንቀራቕሮ ዝበሃል መን እዩ ወይ ድማ እንታይ እዩ? ንሳ ኣይፈለጥኩዎን። ምራ እንቀራቕሮ ኣብ ኣርዑት ዝእሰር፣ ኣብ ኣርዑት ዝእሰር። ምስላ እያ። ሓዳር ብዘይ ሰብኣይ። ሓዳር ብዘይ ሰብኣይ ኣይፈልጣን። ሓዳር ብዘይ ሰብኣይ። እንታይ እያ እዚኣ ከባድ። ኣይትፈልጣን? ሓዳር ብዘይ ሰብኣይ ኣይፈልጣን። ሓዳር ብዘይ ሰብኣይ? ሓዳር ብዘይ ሰብኣይ? እዚኣ ኣይፈልጣን። ሓዳር ብዘይ ሰብኣይ? ኣይፈልጣን። ሓዳር ብዘይ ሰብኣይ? ሓዳር ብዘይ ሰብኣይ? ሓዳር ብዘይ ሰብኣይ። ዋይ፣ እዚኣስ ከቢዳትኒ። ሓዳር ብዘይ ሰብኣይ? ሓዳር ብዘይ ሰብኣይ፣ ብዘይ ሰበይቲ እምበር። ብዘይ ሰብኣይ ኖርማል እዩ? እዎ፣ ኖርማል እዩ። ሓዳር ብዘይ ሰብኣይ? ባዶ። ትርጉም የብሉን? ትርጉም የብሉን። እሺ፣ የቐንየልና። እሺ፣ ሕራይ፣ ናይ መወዳእታ ሓንቲ ሕቶ ክሓተክ፣ ናይ መወዳእታ እያ። እሺ። ኣነ ዝበልክዋ ክትብሊ። እሺ። እዚኣ እንታይ ስረ ወላ ኣረጋይ? እዚኣ ስረ ወላ ኣረጋይ፣ ጽብቕቲ እምበር ስረ ወላ ኣረጋይ። እዚኣ እንታይ ስረ ኣረጋዊ? ኣይፈልጣን እየ። ክደግመልኪ፣ ሓደ ግዜ ክደግመልኪ እየ። እዚኣ እንታይ ስረ ወላ ኣረጋይ? እዚኣ ስረ ወላ ኣረጋይ፣ ጽብቕቲ እምበር ስረ ወላ ኣረጋይ። እዚኣ እንታይ ስረ ኣረጋዊ? ኣይፈልጣን እየ፣ ይቅርታ። የቐንየልና፣ እሺ፣ የቐንየለይ፣ የቐንየለይ። እሺ፣ ሓንቲ ሕቶ ክውስኸካ፣ ናይ መወዳእታ፣ ኣነ ዝበልክዋ ኢኻ ትብል፣ እሺ? ኣነ ዝበልክዋ በል። እዚኣ እንታይ ስረ ወላ ኣረጋይ? እዚኣ ስረ ወላ ኣረጋይ፣ ጽብቕቲ እምበር ስረ ወላ ኣረጋይ። እዚኣ ከባድ እያ። ኣጆኻ። ሞክራ። እዚኣ እንታይ ስረ ኣረጋይ? እዚኣ ስረ ገብረ ኣረጋ። ክደግመልካ ዶ? ዋ፣ ከባድ እያ። እዚኣ እንታይ ስረ ወላ ኣረጋይ? እዚኣ ስረ ወላ ኣረጋይ፣ ጽብቕቲ እምበር ስረ ወላ ኣረጋይ። እዚኣ እንታይ ስረ ገብረ ኣረጋይ? እዚኣ ገብረ ኣረጋይ። እሺ፣ የቐንየልና ሸዊት፣ የቐንየልና፣ እሺ። ብደንበ ዳምጸኒ። እዚኣ እንታይ ስረ ወላ ኣረጋይ? እዚኣ ስረ ወላ ኣረጋይ፣ ጽብቕቲ እምበር ስረ ወላ ኣረጋይ። እዚኣ እንታይ ስረ ወላ ኣረጋይ? እዚኣ ስረ ወላ ኣረጋይ፣ ጽብቕቲ እምበር ስረ ወላ ኣረጋይ። እሺ፣ የቐንየልና። የቐንየልና፣ የቐንየልና። እዚኣ እንታይ ስረ ወላ ኣረጋይ? እዚኣ ስረ ወላ ኣረጋይ፣ ጽብቕቲ እምበር ስረ ወላ ኣረጋይ። እዚኣስ እንታይ ስረ ወላ? ሓደ ግዜ ዶ ክደግመልኪ? እዚኣ እንታይ ስረ ወላ ኣረጋይ? እዚኣ ስረ ወላ ኣረጋይ፣ ጽብቕቲ እምበር ስረ ወላ ኣረጋይ። እዚኣስ እንታይ ስረ ወላ ኣረጋይ? እዚኣስ ስለ ወላ ኣረጋይ። የቐንየልና። እዚኣ እንታይ ስረ ወላ ኣረጋይ? እዚኣ ስረ ወላ ኣረጋይ፣ ጽብቕቲ እምበር ስረ ወላ ኣረጋይ። እዚኣ እንታይ ስረ ወላ ኣረጋይ? እዚኣ ጽብቕቲ ወላ ኣረጋይ። እሺ፣ የቐንየለይ። እሺ፣ እንታይ ስረ ወላ ኣረጋይ? እዚኣ ስረ ወላ ኣረጋይ፣ ጽብቕቲ እምበር ስረ ወላ ኣረጋይ። ዋ፣ ኣታ እዚኣ ከባድ እያ። እዚኣ ከባድ እያ። እሺ፣ እዚኣ እንታይ ስረ ወላ ኣረጋይ? እዚኣ ስረ ወላ ኣረጋይ፣ ጽብቕቲ እምበር ስረ ወላ ኣረጋይ። እዚኣ እንታይ ስረ ወላ ኣረጋይ? እዚኣ ስረ ወላ ኣረጋይ፣ እወ፣ ስረ ወላ ኣረጋይ። ጽብቕቲ እባ ስረ ወላ ኣረጋይ። እሺ፣ የቐንየለይ፣ የቐንየለይ፣ እሺ፣ የቐንየለይ። ፋሚሊ፣ ነዞም ክትከታተልዎም ዝጸናሕኩም ይመስል ነይሮም መደብ ናይ ሎሚ መደብና። ኣብ ዝቕጽል ግዜ ብኻልእ ትሕዝቶ፣ ብኻልእ መደብ ክሳዕ ንመጸኩም፣ ጽቡቕ ቅንያት ክኾነልኩም ተመኒና ኣለና። ኣብ ቻነል ሳሚ ቲቪ 77 ዝብል ኣቲኹም ድማ ሳብስክራይብ ምግባር፣ ሕጂ እውን ሙሉእ ትሕዝቶና ተኸታተልዎ። ቻው፣ ሰላም ቀንዩ።